ርሑስ ቀብሪ ኣሎ፣ ተካል መርዓ ኣሎ። ሓጺር ዛንታ ብኣማኑኤል ሳህለ። እዚ ዝስዕብ ሓጺር ዛንታ ፍቓዱ እተባህለ መንእሰይ ዓርከይ ዘቕረቦ እዩ። እቲ ዛንታ ናቱ፣ እቲ ድርሰት ናተይ። ስመይ ፍቓዱ ኣሰፋው ኣሸት እበሃል። ኣብ ኣዲስ ኣበባ ዝቕመጥ ኤርትራዊ እየ። ሽሕ እኳ ተምሃራይ እንተኾንኩ፣ ኣብ ጎደናታት ኣዲስ ኣበባ ከም መስቀል፣ ማዕተብ፣ ካቴናታት እናሸጥኩ እየ ዝናበር። ሓደ መዓልቲ ንግሆ ተንሲኤ ንሸቐጥ ዝኾነኒ ነገራት ክገዝእ ናብ ካቶሊካዊት ቤተ ክርስቲያን ፒያሳ ክኸይድ። ኣብኡ ምስ በጻሕኩ፣ ከምቲ ዝደለኽዎ ናይ ክሳድ መስቀል ኣይረኸብኩን። ሰዓት 8 ንግሆ እዩ ነይሩ። እንታይ ደኣ ክሽቅጥ እየ ሎሚ ብምባል ኣብ ሓሳብ ጠለቕኩ። ከምዚ እናበልኩ ካብ ፒያሳ ተላዒለ ቸርችል ጎደና ሒዘ ንታሕቲ ክወርድ ጀመርኩ። ኣብ ከባቢ ቸርችል ሆቴል ምስ በጻሕኩ ናይ ቀብሪ መኪና ተሰላሊማ፣ ኣብ ማዕርግ እቲ ቀብሪ ድማ ልብሶም ለቢሶምን ተዳልዮምን ረኣኽዎም። እንታይ ደኣ እዩ እዚ ብምባል ከኣ ክዕዘብ ጀመርኩ። እዚኣቶም ከ ምናልባት ኣብዚኣ ስራሕ ትርከብ ትኸውን ብምባል ናብቲ ልብሲ ዘቕርበሎም ዝነበረ ሓለቓ ጽግዕ ኢለ ሕቶይ ኣቕረብኩሉ። ንሱ ግን መሊኦም እዮም፣ ቦታ የለን እዩ ዝበለኒ። ዝነበረኒ ተስፋ ንግዚኡ በነነ። ጽንሕ ኢሉ ግን ስልኪ ተደዊልዎ ካልእ ቀብሪ ተረኺቡ። እዋይ ትዕድለይ ክጽብቕ። ጸዊዑ ንዓ ቅልጥፍ ክዳንካ ቀይር በለኒ። ክዳነይ ቀይረ፣ ቆብዕ ገይረ፣ ካራቫታ ወድየ፣ ዳርጋ ሻምበል መሲለ። ናይ ቀብሪ ሻምበል። ከም ዝለበስና ናይ ቀብሪ መማዕረግቲ መንእሰያት ፍሉይ ስም ነይሩና። ፕሮቶኮላት። ግን ቀብሪ ተረኺቡ ዝብል ሓበሬታ ምስ መጸ፣ እቶም ዝቐብሩ እንታዋይ እቲ መዋቲ ኢሎም ካብ ምሕታት ዓዲ ይወዓሉን። ተዋህዶ ድዩ? ፕሮቴስታንት? ቻይና? ሂንዱ? ተዋህዶ እንተኾይኑ ድኻም እዩ። ቅዳሴን ውዳሴን ይበዝሖ። ምፍታሕ፣ ምስላም ሬሳ፣ እዚ ዶ እቲ ዶ መወዳእታ የብሉን። ፕሮቴስታንት እንተኾይኑ ግን ብዙሕ ብኽያትን ፈንጠዝያን የብሉን። ኣብ 30 ደቓይቕ ኩሉ ይውዳእ። ምስናይ ደሞዝካ ሞቕሽሽ ከማን ትረክብ። ሂንዱ እንተኾይኑ እሞ ንግሆ ሰዓት 6 ከይድካ ኣቃጺልካ ገንዘብካ ሒዝካ ምምላስ እዩ። በዚ ምኽንያት ናይ ህንዲ ኣዝዩ ዝምረጽ። ቦታ እውን ትሓትት ኢኻ። ኣነ እኳ ከም ጋሻ መጠን ርሑቕ ቦታታት ኬድካ ምቕባር ደስ ይብለኒ። መታን ኩሉ ክርኢ። ኣዋሳ ደብረ ዘይት ትኸይድ። ደሞዝ 80 ብር እዩ። ምስ ራሴንኡ ኣዕጽምትን ገለን በሊዕካ ንገዛኻ። ዝኾነ ኮይኑ እቲ ዝሓተትክዎ ሰብ ናይ ቀብሪ ምዕረጋ ተመክሮ ዘለኒ መሲልዎ። ተውሳኺተይ ሽዱሽተ ፕሮቶኮላት ኢና ነይርና። መምስ ሕቑፊ ዕምባባና ጉዕዞ ተጀመረ። ናበይ እንድዒ? ሓደ ሰኽራም ኣባል ፕሮቶኮል ገንኢ ገንኢ እናጨነወ ካራቫትኡ ተዘናቢሉ ናባይ ቅርብ ኢሉ፣ ሎምስ ናብ ኣያት ማለት ናብ ሃብታማት ዞና ኢና ንኸይድ። እወ፣ ሃብታማት ተወዲኦም። እዚ ሕጂ ሬስኡ ከነምጽኦ ንኸይድ ዘለና ሰብ ኣብ ኣሜሪካ እዩ ነይሩ። ቪላ ምስ ኣስርሐ እዩ ኣባጅጎ ጸዊዕዎ ብምባል ኣድላይ ሓበሬታ ለጊሱለይ። ብድሕሪ እዚ ኣብ ከባቢ ኣያት ምስ በጻሕና፣ እቲ ኣውቲስታ፣ "ተዳለዉ፣ ቀሪብና ኣሎና" ይብል። ደጊሙ ኸኣ፣ "ኣብ መንጎና ሓድሽ ፕሮቶኮል ኣለና ድዩ?" ብምባል ብሃንደበት ይሓትት። ልበይ ትረግ ትረግ ትብለኒ። ኢደይ ሓፍ ኣብል። ኣንተ ኣዲስ ነህ እንዴ? ይብል። ኣው እብሎ። በል ኣይዞህ፣ ከኋላ ተከተል፣ እያየህ እሺ? ይብለኒ። ተመስገን ፈጣሪ። ድኽነት ሰልዲ ስለ ዝሕስብ፣ ንቐብርን ብኽያትን ደኣ ክንደይ ይኸፍሉና ኾኑ? እብል ብልበይ። ግን ከኣ ካብ ትም ኢልካ ምውዓልሲ ዝኾነ ተቐቢለ ክኸይድ እየ እናበልኩ ድማ እጸናናዕ። ኣብቲ ሬሳ ዝነበሮ ሳጹን ንበጽሕ። ኣውያትን ጫውጫውታን ነቲ ህዱእ ኣየር ሃዊኽዎ። መርካቶ እኳ ብመጠኑ ህዱእ እዩ። ነታ ናይ ሬሳ መኪና በብሰለስተ ሪጋ ብጸጋምን ብየማንን ዓጂብና ኣብ ገዛ ንበጽሕ። ተሰሪዕካ ናብ ውሽጢ ገዛ ትኣቱ። ነቲ ሬሳ ድማ ትትንክፎ። ሽዑ ኣውያት ኣዴታትን ቤተሰብን ብዕጽፊ ይውስኽ። ገለ ካብቶም ኣስራሕትና ነታ ንኣዴታትን ኣሓትን እንተዘይሕዙልና፣ ናበይ ክትወስዶ ደሊኻ? ብምባል እየን ክበኣሳኻ ዝደልያ። ግን ድማ የደንግጻኻ። እንታይ ይግበር? ሞት ደፋር እያ። ዓብይ ትብል ንእሽቶ፣ ድኻይ ትብል ሃብታም። ደፋር ከም ሞት እኳ ተባሂሉ። ነቲ ሬሳ ኣብ መኪና ነእትዎ። 500 ሜትሮ ንዕጅቦ። ብድሕሪ እዚ ምስ ሓደ ቀሺ ኣብ መኪና ተሰቒልና ንጓዓዝ። ህዝቢ ኣብ ኣውቶቡሳት ይስቀል። ተተተሓሒዝና ናብ ቤተ ክርስቲያን። ቁሩብ ምስ ተረፈካ ዘልዝል ኢልካ ትወርድ። ምዕጃብ ድማ ትጅምር። ሓደ ኸኣ ስእሊ ናይቲ መዋትን ጽላልን ሒዙ ነታ መኪና ይመርሓ። ኣብ ቤተ ክርስቲያን ምስ ኣቶኻ ኣቕሽሽቲ ዝኣዘዙኻ ኢኻ ብዘይ ሕቶ ትፍጽም። ነቲ ሬሳ ሰለስተ ግዜ ብዙርያ እቲ ቤተ ክርስቲያን ኣዙሮ ይብሉኻ። ተዙሮ። ሰብ ከኣ ምሳና ዘውር። ደሓር ኣብ መወዳእታ ነቲ ሬሳ ሰለስተ ግዜ ኣሳልሞ ይብሉኻ። ተሳልሞ ማለት ነቲ ሬሳ፣ ነቲ ናይ ሬሳ ሳጹን ሰለስተ ግዜ ኣብቲ ማዕጾ ቤተ ክርስቲያን ሓፍ ኮፍ ተብሎ። በዚ ኣገባብ ከኣ ይሳለም። ሰብ እባ ብህይወቱ ከሎ ጥራይ ኣይኮነን ዝሳለም። ምስ ሞተ እውን ብዘይፍላጡ ይሳለም እዩ ብምባል ኣስተንተንኩ። ብድሕርዚ ናብቲ ፍትሓት ዝካየደሉ ክፍለ ቤት ንኣቱ። ኣቕሽቲ ሓጢኣት ምዉት ይፈትሑ። ጸኒሑ ጉድጓድ ድሉው ስለ ዝጸንሐ፣ እቲ ሬሳ ኣብኡ ይኣቱ። ኣንስቲ ብምሉእ ሓይለን የእውያ። ንሕና ግን ትም ኢልና ነቶም ሓመድ ዝደብዩ ባዴላታት ነቐበል። እወ፣ ሕሳብካ ይወሃበካ። 50 ብር እዩ። ሽዑ ደሞዘይ ዝፈለጥኩ። ቴሌፎን ቁጽረይ ወሲዶሞ፣ ቀብሪ ኣብ ተረኽበሉ እዋን ክንጽዋዓካ ኢና ኢሎምኒ። ተመሳጊንና ተፈላሊና። ርሑስ ቀብሪ ኣሎ ዝብልኹም ከምዚ እዩ። መብዛሕትኦም ካብቶም ፕሮቶኮላት ገንዘብ ምስ ተቐበሉ ናብ ጫቶም እዮም። ሞት ሞት ኮይኑ ኣይስምዖምን። ኣረ ሞት መባልዕቶም እዩ። እዚ ርጉም ሰብሲ ይሙት ደኣ በሃልቲ እዮም። ሓደ መዓልቲ ሓደ ካብ ኣሜሪካ ዝመጸ ቆልዓ ነታ ኣብ ኣዲስ ኣበባ ዝነበረት ሓፍቱ ክጻወታ ኢሉ ብሽጉጥ ቀቲልዋ። ቀበር ተባሂሉ ሽዑ ናብ ቀብሪ እናኸድና ከለና ገለ ካብቶም ብጾተይ ይጓዘዩ። ንስኻ ስለ ጫትን መግብን ኢኻ እትሓስብ፣ እዛ ዝሞተት ጓል ግን ክንደይ ፕሮግራም ነይርዋ ኸውን? ይበሃሃሉ። ገሊኦም ነቲ ሬሳ ምስ ተንከፍዎ እሞ እቶም ወለዲ ኣይትወስድዎን ኢኹም ኢሎም ኡይ ኡይ ምስ ዝብሉ፣ ንሕና ዲና ቀቲልናዮ ብምባል ምስቶም ቤተሰቡ ይበኣሱ። ካብ ኩሉ ዘሕዝን ግን እቲ ቀብሪ ስነ ስርዓት ምስ ተወድአ እቶም ወግዓውያን ቀባሮ ቢዝነስ ካርድ ክዕድሉ ከለዉ እዩ። እዚ ኸኣ ነቶም ክቐብሩ ዝመጹ ይዕደሎም። ገሊኦም ተቐቢሎም ምስ ኣንበብዎ ሽዑ ሽዑ ይድርብይዎ። ገሊኦም ከኣ ንዓናስ መዓስ ክተርፈና ኮይኑ ብምባል ይሕዝዎ። እቲ ቢዝነስ ካርድ ኣብ ግዜ ሞት ኣብዚ ቴሌፎን ዝደውሉ፣ ጽቡቕ ጌርና ክንቀብረኩም ኢና ዝብል ሓሳብ ዘጠቓለለ እዩ። ኣድራሻ እውን ኣለዎ። ተፈጸመ።